وقن كان يوبلو على عنت كان يوبلو كبسام داحت يوبلو الذي يمنت كان يوبلو وجبي ودن كان يوبلو سلفي وسلف كان يوبلو زور اللوا استوعل سلام تخطاتلتنا channel كما تكونوا سناي كتكونوا ناي وتر من يوتيو لومن ريار استي ازيو اگداس ارستي كون سدما بزعبا افريكا يكون مچم اب افريكا نحيا لوان بزعبا معراب افريكا تزاري بين بركون بزح معباله سلازي اللي يكون كون على برايورتيز وهبو قدامنز وهبو سلازنا بريو باراب زوان زي لك كمزي اب قرن افريكا اتي فلوي حيلي ويكا ريجنال اوثوريتي ايغاد زبحال نربحانا يتحبرتسب زي سرح زلو معراب افريكا دما زغدد صقم اغاطيمو ننوي حوان كمتنا امريكا ناي فورين بوليسي بانكر ستيتس ويكا ملحق هاجرا زبحالا اب مبرق افريكا اثيوبيا زنبرت اب معراب دما نيجيريا سلازي ايكواس بحال حيلوم نس دما مستي اب معراب افريكا زغبرت نبره ناي مفنقرا منغستي نربح من كم زسرحتي ودبتي بنصور تفليطو ابزوان زي دما بزح معباليتات اغاطيملو እዚ ከምዚ ከጋጥም ከሎ ድማ ምዕራባውያን ሃገራት ራሽያ ይኹን ፍራንስ ይኹን ኣሜሪካ ካልኦት ሃገራት ካብቲ ቦታ ክርሕቃ ከለዋ እተን ሃገራት ድማ ሓገዝ ስለ ዘድልየን ናበይ ገፀን ይጥምታ ኣለዋ ክንርኢና ብዛዕባ እዚ ኩነታት ምዚ ኩነታት ዝተሓሓዝ ፕሬዚደንት ኢሳያስ ኣብ ገለ ፖይንት ኢንተርቪው ዝገበሮ ከምፃልኩም it really makes sense ምዚ ኩነታት ክንሪኦ ከለና so like ግበሩ ሰፖርት ግበሩ ገለ ክፋል ናይዚ ቪድዮታት ኣብ ድራር ፎር ኣፍሪካ ከውርደልኩም እየ ابو كيتكم كسمعوا تقولوا نوحت فيديوهات سلازخونه اوكي مجمريا what's going on اسكو بزيان نجمر انتي كايدا لهم فلت Across Africa, with the world's eyes on the Middle East and Ukraine, governments have been falling one by one. And as the political order shifts, Russia is taking advantage. Vladimir Putin has already forged strong ties with a new generation of coup leaders. So برقص انتاي يبلوصن يوم ميديا قلحتنا عالمنا بيوكرين كمونا بإسرائيل ناب غزة قال ملا خلوسي اب افريكا بزح منغستات يغيروا له كبلو خلو قلحتنا توم نت ميديا وي كانت نورمال حزبي قلحتنا تنا بيوكرين جيرو منبر قلحتنا منغستاتهم اب افريكا كل غزي مخنياتو ربح حق عنداوي زلوهم سلازي لعقمهم سلازخوني تلوت زمت زلو تهزبي سلازنقحي بإنترنت سب سلستمهره ابزوان زي زمزمزو زلو اتم مراحتي كنرينا صنعين لاغزي ترخينا بديمقراطي استمرت مراحتيهم زبلوهم نزبنات نهزب زي يقلقلو بكورابشن استطلاقيو هابتنا هاجر نمعرباوين هاجر زبو مراحتي بديمقراطي استمرت مراحتي نعاتاتهم كنكلاخلينا يزبلتي كواس از دمايتي ناي مورال ممشماش معرباوين ترادي كونسي قال لك كفال نحبرت سبنا افريكا انصرب افريكا سلاز خيديو از دما ابقله قال هاوس نيجرو زبلو كونسبت وني كابتم بدقمصيوم زمزمزو اتصليم افريكاوي نتمزمزا نربحو يلو زغاددو كم زبزح يزنغركا اباناون استسعنا نغرا يكون كدعاتن قال كدعات بحال كونسبت خمان بوخ قلت تقريبا I think this is an important time to be focusing on what's happening in these countries. We're looking at geopolitical shifts and power shifts that could have quite significant long-term impact. 2.5 years, 7 military coups. It's the most instability Africa has seen since the wave of independence that swept the continent in the 1960s. It does feel like something has changed. So in times زبلو زلو مچم بتدغاغامي انا استكمل كونسبت لا هذا سب سراغ اندحر خوينو كالوت كلهم كوم تسرقوا يدمسلو سلازي እዞም ምዕራባውያን ሃገራት እታ እንኳ በአፍሪካ ዝፈልጥዋ ምዝመዛን ስርቅን ስለ ዝኾነት ካለ ሓይሊ ወይ ካለ ሃገርና በአፍሪካ ክመጽእ ከሎ ልክዕ ከማና ክሰርቕ እዩ ከይሰርዖ ከሎ ነቲ ንሕና ንገብሮ ታክቲክስ ናብ በዓል ጊብና ከነርሕቆ ክንፍትና ኣለና ይብሉ ክሰርቁ ድዮም ኣይሰርቁን ገና ከይተፈልጡ ከለዉ ኮሎ ገና ንሳቶም ከም ሰርቁ ናይ ዓማይት ዓመታት ምስክር ጭብጥ ሓቂ ኣሎ ተዲኹም ለኹም ነዚ ናይ ዓማይት ዓመታት ዝመዝመዝዎ ከይጥቀስ ዓቢሶመም ነታ አፍሪካ ወድማ ብሬን ዎሽ ገይሮም ብዛዕባቱ ዝወረዶ ፀገም ከምዘይ ዛረብ ገይሮም ተተዛረበ ድማ ከምዘይ ድምዕ
ካልኦት ሓይልታት ነታ ሃገር ክሕግዝዋ ዝኽእሉ ነታ ሃገር ክሕግዝዋ ዝኽእሉ ንሽርክና ቻይና ድያ ትመጽእ ኣሜሪካ ድያ ትመጽእ ካልኦት ራሽያ ድያ ትመጽእ ክሪኡ ከለዉ እዞም ሃገራት እዚኣቶም ኣብ ኣፍሪቃ ኣይገዝኡን ወይ ኣይመዝመዙን ቅድሚ ሕጂ እዮም ዝመጽኡ ዘሎ እሳቶም ከይገበሩ ከለዉ ኮለይ ገና ክሰርቆም እዮም ኢሎም ክነግሩኻ ከለዉ ግን ክትጥንቃዕ ክትክል ኣለካ ስለምንታይ ንሳቶም እዮም ክሰርቁ ካልኦት ከምኣቶም ንክሰርቁ ዝሻምዎም ዘሎ ኮይኑ ስለ ዝስምዖም ዘሎ እዮም ከም ዝብሉ ኣፍሪካ ግን ተቐይረ ኣብዚ እዋን እዚ ብዙሕ ሃገራት መንእሰይ ኣፍሪካ መን እዩ ዝምዝምዞ ዘሎ መን እዩ ሰርቆ ዘሎ እቲ ዲሞክራሲ ዝበሃል ብኣሜሪካ ንረብሖም ኢሎም ዝጎስጎስዎ ንዓመታት ድማ ንኣፍሪካ ዘይርባሓ ኣብዚ እዋን ዝተረዲዎም ኣሎ ብዲሞክራሲ ተመረፀ መንግስቲ ብላብላ ክብሉ ከለዉ ንዑ ፈንቂሎም ንዖም ዘዋፅኦም መንግስቲ ጀነራል ዲኮንሬል ኣብ ስልጣን ይመፅእ ኣሎ ማለት ዕልዋ መንግስቲ ኣብ ኣፍሪቃ ነዊሕ ገይሩ ቀደም ግን ከምኡ ኢሉ ሰብኣይ ድግፎምኒ ነይሩ ኣብዚ እዋን እዚ ግን እቶም ዕልዋ መንግስቲ ገይሮም ዘሎ በዓል ቡርኪና ፋሶ ድዩ ማሊ ድዩ ኣብ ኒጀር ድዩ እቲ ህዝቢ ይድግፎም ኣሎ እንታይ ማለት እዩ እቲ ዝነበረ መንግስቲ ኣየድልየናን ንረብሓና ኣይኮነን ስለ ዝብል ዘሎ It's not going to return to the way it was. And groups such as Wagner's private military company were quick to move in. When France and other Western countries get in conflict with these African countries, it ends up often creating a void. And that is the opportunity that the Russians then come and exploit. Academic Isabella Curry has spent years researching Wagner's activities in Africa. Academic and researcher blah blah ኢሎም ነዞም ጻዕዱ ከምጽልኩም ከለዉ ፍሉይ ትምህርቲ ዘለዎም ገለ ኮይኑ ከይስማዓኩም ነቲ ስርቂ ንምስላጥ ነቲ ዝገብርዎ ዘለዉ ናቶም ሸፊኖም ንናይ ካልኦት ከም ሓጢያት ንኸምፁ ኤክስፐርት ዝተባሂሎም ዝመፁ እዮም ስለዚ እንታይ ትብል ንስምዓያ just sickening ዝሕምመካ ኣካይዳ እዩ እዚ Last year there were questions about the group's future after its founder Yevgeny Prigozhin was killed just months after leading a failed mutiny in Russia. But Wagner, Curry says, didn't go away. They were still very active in Africa. I think the process that we have seen across African states really continued as business as usual. These pictures from a Russian social media site show the first troops dispatched last month as part of the Kremlin's newly formed Africa Corps, part of Russia's Ministry of Defense. What we're looking at this point is just a continuation. So, እንታዮም ዝብሉኻ ዘለዉ እንታዮም ክብሉ ዝፍትኑ ዘለዉ እቲ ናይ ኣሜሪካ ኮንቲነንት ሙሉእ ወተሃደራዊ ቤዝ ዘለዋ ንሱ ቅቡል እዩ ፀገም የብሉን ከምኡ ናይ ዓዲ እንግሊዝ ናይ ፈረንሳይ ወተሃደራዊ ቤዝስ መሊኡ ዘሎ እሱ ቅቡል እዩ ድሓን ኣፍሪቃ ግራቶም ስለ ዝኾነ ካልኦት ሓይልታት ንፀጥታ ንኣብነት ናይ ወተሃደራውያን ፀኒሕና ንሪኦም ኢና ናይ ራሽያ ወተሃደራት ብሰንኪ ጠለብ ናይ ቡርኪና ፋሶ ናይ ካልኦት ሃገራትን ክሕግዝዎም ነቲ ግብረ ሽበራ ምክንያቱ እቲ ግብረ ሽበራ ዝበሃል ናይ መን ዝገበሮ ኢልና ኣብ ካልእ ግዜ ሪና ኢና እቲ ግብረ ሽበራ ምዕራባውያን ሃገራት ባዕሎም ዝገበርዎ እዮም ምክንያቱ ግብረ ሽበራ እንተጌርካለታ ሃገር ነቲ ግብረ ሽበራ ክሕግዙኻ ባዕሎም ንክመፁ ምክንያት ስለ ዝኾኖም ስለዚ እቶም ግብረ ሽበራዊ ሓይልታት ዝበሃሉ ዘሎ ካብ ሰማይ ዝነጠቡ ይኮኑን እቲ ምዕራባውያን ሓይልታት ብድሕሪ መጋረጃ ዘዕጥቕዎም ዘለዉ እዮም ሓገዝ ስለ ዘድልዮም ዘሎ ድማ እዚኣቶም ንራሽያ ሓቲቶሞ ቫግነር ግሩፕ ዝበሃል ድማ መፅዩ ቫግነር ግሩፕ ከም ሸይጣን እዮም ዝገብርዎ ኣብ ጅቡቲ ዘሎ ሓይሊ ኣፍሪኮን ዝበሃል ኣብ ፈቆድ ሃገራት ናይ ኣፍሪቃ ዘሎ መደበራት ናይ ኣሜሪካ ኸ እንታይ ክወፅኡ መፅዮም ኣለዉ እዚ ግን እንታይ እዩ ትክክለኛ ሕቶ ንክትሓትት ኣይደልዩኻን እዮም ስለምንታይ ንሰብ ኣደም ቂርካ መሓዝ እቲ ቀንዲ ስትራተጂ ስለ ዝኾነ ድሓን ነዚኣ ክመለሳ ኢና እቲ ቀንዲ ዕላማናትና ብዛዕባ እዛ ሕጂ ንሪኣ ዘለና ኣርእስትያ ምክንያቱ እቲ ምዝመዛ ነዊሕ ዝገበረ እንድዩ እንታይ ኣጋጢሙሉ ሕጂ ናብታ ቀንዲ ኣርእስትና ከይድና ፕሊዝ ላይ ግበሩ ሰፖርት ግበሩ a little bit emotionally ዝገብረካ ከም ዝሰምዕ ከለኻ but it's reality ናትና ንዓመታት ዝሓለፈ ድማ እዩ was taken by surprise when Burkina Faso, Niger, and Mali declared their withdrawal from the community. The regional bloc, which has faced challenges in restoring democracy in these nations, is now urging the junta-led governments of Burkina Faso, Niger, and Mali to reconsider the departure from the political and economic. So, ECOWAS ዝበሃል ሓደ ፍሉይ ሓይሊ ኣሎ ምዕራብ ኣፍሪካ መራሒት ናቱ ናይጀርያ ትበሃል ብሽም ማለት እዩ ብድሕሪ መጋረጃ ናይ ኣሜሪካን ናይ ፈረንሳን ትካል ምዃኑ እዩ ዝንገር ስለዚ እዚ ትካል እዚ ዋላ እኳ ንፀጥታ ናይቲ ዞባ ኢሉ ዝቆመ እንተኾነ ንዕላማ ወይ ከዓ ንረብሓ ናይቲ ዞባ ሰሪሑ ይፈልጥን እዩ ዝበሃል እሱ ጥራይ ግን ኣይኮነን ፀገም ፅኒሕና ስኮላርስ ክንሪኦ ኢና ኢንተርቪው ክንርኢ ኢና ብዛዕባኡ ሰፊሑ ዝግለፅ ሰለስተ ዲፍረንት ስኮላርስ ብዛዕባኡ ክዛረቡ ከለዉ ክንሰሚና ሪቶናቶም ድማ ክሳዕ ክንደይ ይፈላለ ክንርኢ ኢና እዚ ኣብ ማሊ ዕልዋ ክግበር ከሎ ከምኡ እውን ኣብ ቡርኪና ፋሶ ወላ ሓንቲ ኣይበለን ተርጂኹን ኣለኹም እቲ ኢኮዋስ ዝበሃል ዝኾነ ድምፂ ብዙሕ ኣየስማዕን ኣብ ኒጀር ምስ ተገበረ ግን ብርቱዕ ዝኾነ ገዳን ወታደራዊ ምፍርራህን ክገብር ጀሚሩ ዲዩ ኖ ዋይ ምክንያቱ ኒጀር
ካብ ማልን ቡርኪና ፋሶ ንላዕሊ ፍሉይ ፀጋታት ዘለዎ ሃገር እያ እንታይ ፀጋ ኣለዋ ዩራኒየም ዝበሃል ነቲ ኩሉ ኤሌክትሪክ ናይ ፈረንሳ ኣብ ፈረንሳ 24 ሰዓት ልች እንተለዎም ካብቲ ዩራኒየም ብሕሱር ዳርጋ ብናፃ ካብ ኒጀር ዝውሰድ ዝነበረ ሃብቲ እዩ ናብኡ ኸይዱ ዳርጋ ንሓደ ኪሎግራም ብቅርሺ ድዩ 2 ቅርሺ ገዝዎ ነይሮም ኣብ ዕዳጋ ግን ልዕሊ 200 ዩሮ ዝሽየጥ ማለት እዩ ንሓደ ኪሎግራም ብከምዚ ንዓመታት ዝመዝመዝዋ ሃገር እያ ስለዚ ናይ ኒጀር ዕልዋ መንግስቲ ድኻም ልቢ ይፈጢሩሎም ንፈረንሳውያን በቲ ኮይኑ በቲ ግን እቲ ህዝቢ ነቂሑ ስለ ዝፀንሐ ጠቕላላ ፈረንሳ ክትምለሶ ይደልና ወላ እገዳ ዘይኮነስ ወላ ልቺ ኩሉ ቁረፅዎ ወላ ኩሉ ትረዴት ኣጥፍዎ ኣብዛ ዓድና ጥራይ ጥፍኡልና ብምባል ንኺሶም ስለ ዝኸዱ ንፈረንሳ ካብቲ ዓዲ ከም ትወፅእ ገይሮም ኣሎ ግን ካብቲ ዓዘቕቲ ሽግር ክትወፅእ ኣይደልይዋን እዮም ዘለዉ ብኩሉ መንገዲ እገዳን ፅልዋን ይገብሩላ ኣለዉ እቲ ከዋስ ድማ ወተሃደራዊ ምፍርራሕ ይገብር ነይሩ 24 ሰዓት ይበኩም ኣለዉ 5 መዓልቲ ይበኩም ኣለኹ እናበለ ኣብ ናፅነት ናይ ሓንቲ ሃገር ኣትዩ ነቲ ሃገር ህዝቢ መሪፁ ባዕሉ ዝድግፎ ዘሎ ምቅያር ናይ መንግስቲ ኖ እቲ ናይ ቀደም ንኣፍሪቃውያን ንኤውሮጳውያን ዘርብሕ መንግስቲ ክመለስ ኣለዎ ኢሉ ክማጎ ጀሚሩ ማለት እዩ እዚ ድማ እዩ ድሕሪ ክንደይ ንሱ ተማጊቶም ክውፃእ ከም ዘይክእል ምስ ፈለጡ እምበር ካብዚ ኣባልነትና ስሕብና ኣለና ኢለን ሰለስቲአን ተን ሃገራት ናተን ናይ በይነን ሓይሊ ድማ ቆይመን ማለት እዩ ሰለስቲአን ቡርኪና ፋሶ ኒጀር ማሊ ሰለስቲአን ናተን ሓደ ፍሉይ ሓይሊ ኣቆይመን ኣለዋ ናይ ሰለስቲአን ሃገራት ማለት እዩ ዝኸዓ ብዘይ ናይ ወፃኢ ሓይልታት ስለ ዝኾነ ራሻ ድማ ክትድግፎም ይሓትሎ ብወለንቶኦም ብድሕሪ መጋረጃትዮም ብሓይሊ ዝጥምዝዝዎም ኣይኮኑም ብወለንቶኦም ይሓትሎ እንተኾነ ፈረንሳን ኣሜሪካን ብድሕሪ መጋረጃ ነቲ ኩነታት ብጣዕሚ ይደፋፍኡሉ ከም ዘለዉ ነዘን ሃገራት ድማ IMF-ም ኣይትበሉ ወርልድ ባንክም ኣይትበሉ ኩላቶም ፀቕጢ ክፈጥሩሎም ብዙሕ ፃዕሪ ይግበር ኣሎ ማለት እዩ Alliance. The regional bloc has cautioned the countries and the And by the way, ናይቲ ኢኮዋስ ሓላፊ እቲ መራሒ ናይ ናይጀርያ እዩ ዝትሪእዎ ዘለኹም ማለት እዩ and we have to be very clear ናይጀርያ ልዕሊ 200 ሚሊዮን ህዝቢ ዘለዋ እዩ እዚ ሰብኣይ እዚ እሱ ተመሪፁ ዘሎ ብትክክል ከም ዘይተመረፀ ግን ብዙሕ መረጋገፂ ሓቂ ኣሎ ኣብ ዝኸደ ድማ ነቶም ሃገር ነቶም ህዝብና ኣፍሪካን ዘሕፍር እምበር ዘኹርዕ ሰብ ኣይኮነን ቅድሚ ሕጂ ቪድዮ ሰሪሐልኩም ነይረ ኣብ ዱባይ ከይዱ መግለፂ ክብ ከሎ ዝገበሮ ማለት እዩ ናይ ብሓቂ ኢንኮምፔተንት ብቅዓት ዘይብሎም ሰባት ንረብሓ ናይ ኣሜሪካ ከረጋግፁ ስለ ዝኽእሉ ግን ወርልድስ ግሬተስት ዲሞክራሲ ብላብላ እናበልዮም ናይጀርያ ትገልፅዋ ስለምንታይ ንረብሓ ናቶም ዘሳልጡ ሰባት ስለ ዝኾኑ እምበር ናይጀርያ ብዙሕ ፀጋታት ዘለዋ ሃገር እያ እንተኾነ ኣብ መንጎ ድኻታትን ሃብታማትን ዘሎ ፍልሊ ናይ ሰማይን ምድርን ፍልሊ ናይ ካል ሃገር ናይ ኬንያ እውን ከም ፃልኩም የፅንሕል military leadership that their decision to exit the alliance will result in negative repercussions for their citizens. On January 28, the self-appointed military leaders of 3 countries collectively declared their withdrawal from the bloc, citing pressure from ECOWAS to reinstate constitutional order following a series of coups. Their exit poses an additional challenge to ECOWAS, which has been grappling with the erosion of democracy in West Africa since the military takeover in Mali in 2020. So what we see here ቅድሚ ናብቲ ቀዲ ዲቤት ምኻድና ኣብዚኣ ዲቤት ክንከይድና ሕጂ እንታይ ንርኢ ኣለና ሓደ ነገር ንርኢ ኣለና ኣብዚ ኣብ ቀርኒ ኣፍሪካ እቲ ኢጋድ ዝበሃል ኣብዚ ዝሓለፈ እዋን ሱዳን ኣባልነታ ከም ሰሓበት ተገሊጹ ኣሎ ንክንደይ ዓመታት ድማ ኤርትራ ኣባል ናቱ ይነበረትን ስለምንታይ እቲ ኢጋድ ዝበሃል ኣብ ነፍሲ ወከፍ ዝገበሮ ዋዕላ ናይ ኣሜሪካ ስፔሻል ኤንቮይ ማይክ ሃመር ከይተሳተፈ ይግበርኒ እዩ ዋይ ኢዝ ዛት ስለምንታይ ናይ ኣሜሪካ ፍሉይ ልኡኽ ናብቲ ቦታ ክመፅእ ዝድለ ናይቲ ዞባ እንድሕሪ ኮይኑሲ እተን ሃገራት ብሓደ ተኣኪበን ክገብሮ ይከኣል ኖ ኣሜሪካ ስለተመሓድራ ኣፍሪቃ ወይ ፈረንሳ ስለተመሓድራ ናይ ኣሜሪካ ጥራይካ ኣይኮነ ናይ ሕብረት ኤውሮጳ ይመፅእ ናይ ፈረንሳይ ይመፅእ ብካልእ ዘራርባ እዚኦም ኢጋዶ ገለዶ ዝበሃሉ ትካላት ኩላቶም ንረብሓነ እቲ እንኳ ሕጂ ዝሪኦ ዘለኹ እዚ ናይ ኢስት ኣፍሪካ ኮሚኒቲ ዝበልዎ ባዕሎም ዘቑምዎ ስለ ዝኾነ ኣብኡ ናይ ኣሜሪካ ናይ ካልኦትን ምስታፍ ኣይረኣኹን እንተትካልእ ግን ከም ዝረኣኹ ኣብ ኩሉ እቲ ናይ ኣሜሪካ ሓለፍቲ ግድን ክመፁሎም because they are the bosses ማለት እዩ ኣብቲ እትሩም ናው ኣብዚኣ ሓንቲ ኣገዳሲት ኮንቨርሴሽን ክንሰምዕ ኢና ዘገርም እዩ እቲ ካብ ሎንዶን ዝዛረብ ዘሎ ክትሪእዎ ኢኹም ክሳብ ክንደይ እንታይ ዓይነት ርድኢት ኣለዎ and that's going to be very very shocking
to you all, gentlemen, and thank you for joining in this discussion. Let me start off with you, David. Niger, Mali, and Burkina Faso have announced they are leaving the Economic Community of West African States, ECOWAS. How do the three respective governments justify their decision to exit ECOWAS? Do they have a case? Well, of course, the trio forming the Alliance of Sahel States, the Taco Goma Alliance, or you can call it, came up with a decision and argued that ECOWAS had failed in the some kind of the precedents that was set by its forefathers. They accused the ECOWAS regional body of working against the interest of its member states, of course themselves. They talked about the fact that the regional body has not been able to assist them in fighting against security, especially the jihadist movement. They also accused them of some kind of So እንታይ ይብል ኣሎ working with what they describe as So እንታይ ይብል ኣሎ መስለኩም መጀመርያ ስለምንታይ እዘን ሰለስተ ሃገራት ካብቲ ሪጅናል ቦዲ ኢኮዋስ ክወፃ መሪፀን እዚ ውሳነ እዚ ካብ ፅቡቅ ድዩ ንረብሓ ናይ ሃገረን ናይ ህዝበንን ኢላቶ እቲ ምክንያት ተውፅአን ዘሎ እቲ ኢኮዋስ ዝበሃል ወይቲ ናይቲ ሪጅናል ቦዲ ናይቲ ዞባዊ ሓይሊ ካብቲ ንዑ ዝመስረቱ ኣቦታትና ዝሓለምዎ ዕላማ ወፃኢ ስለ ዝኾነ ንዓታቶም ድማ እቲ ዝድለ ረብሓ ክቦም ስለ ዘይከኣለ ንኣብነት ካብቶም ግብረ ሽበራዊ ሓይሊ ዝመፅኦም ዘሎ ንክናገፉ እኹል ሓገዝ ክገብረሎም ስለ ዘይረኣዩ ካብኡ ክወፁ መሪፆም እናበለ ይምርድፍ ኣሎ ኤግዛክትሊ እንታይ ማለት እዩ ከብርሆ እዩ ሕጂ foreign elements to undermine the integrity and national security of their states. But I think they also talked about the fact that the sanctions that were levied upon them was inhuman. So I think what we're experiencing here is what was expected, especially after the issuance of ECOWAS of a threat to military intervention. So these countries have gone ahead at this point in time, previously establishing an alliance in September of 2023, and not honoring the Article Treaty of ECOWAS, which request that for a member to quit, they must give a 1-year notice. So we're left to see, if this verbal notice to leave is just a precedent to a formal notice. But as we speak, things are still unraveling. So ብሓፈሻ Alex, በቲ ኩነታት ከምዘይ ዓገቡ እቲ ተገበረ ኩነታት ድማ ብሓፈሻ እቲ ኣገባብ ንዓታቶም ዝተኸተሎ ኩነታት እቲ ኢኮዋስ ዝበሃል ብሩታል ከም ዝነበረ ብፍላይ ኣብ ኒጀር ዝገበሮ እገዳን ኣካይዳን ዘስካሕክዕ ከም ዝነበረ ሓደ ኣፍሪቃዊ ቦዲ ወይ ከዓ ናይቲ ዞባ ሓይሊ ዝበሃል ንሕርያ ናይ ህዝቢ ናይ ኒጀር ኣትሊስት እሲ ኣብ ቅድሚ ህዝቢ ይረአ ነይሩ እቲ ህዝቢ ኣብ ኤምባሲ ናይ ፈረንሳ እናኸደ ውፁ ካብዚ ዓዲ ኣይንደልየኩምን ኢና ኣንስትን ኣሰቦትን ወታደራትን ኩላቶም ኣብ ፅርግያ እናውዓሉ ከሎ ዋላ ብጥሜት ንሙት ናይጀርያ እንታይ ጌራቶም ከም ሓላ ኣብ ወንበር ናይዚ ኢኮዋስ ዝበሃል ሃገር ክንሳ ናይጀርያ ነታ ኒጀር ትበሃል ሃገር 900 ሰዓት ናታ ወይ ኤሌክትሪክ ናታ ካብ ናይጀርያ እዩ ዝመፅእ ነይሩ ነቲ ኤሌክትሪክ ቆሪፆሞ ጠጠው ኣቢሎሞ ክሳብ ክንደይ ክፉኣት ምዃኖም ስለዚ እንታይ ማለት እዩ እዚኦም ሃገራት እዚኣቶም ንኣብነት ኣብ ካልእ ዘረባ ንዛረብ ኢና ኤርትራ ገለ ኢንተርቪው ናይ ፕሬዚደንት ኢሳያስ ሰሚዐ ኣለኹ ኤርትራ ካብ ኢትዮጵያ ድያ ፀዓት ክትወስድ ካብ ሱዳን ቅድሚ ሕጂ ተፈቲኑ ነይሩ እንታይ ኢሉ ዛረብ እዚ ነገራት እዚ ወላ እኳ ፅቡቅ ተበግሶ እንተኾነ ኣብ መወዳእታ ግን ኣብዚ ኣሚንካ ክሰርሕ ኣይትኽእልን ኢኻ ምክንያቱ ብዙሓት ናይ ወፃኢ ሓይልታት ስለ ዘለዉ ኣብ ዝደለይዎ ግዜ ክቆርፁካ ዝኽእሉ እዮም ስለዚ ኣገይን ኣብ ከምዚ ዓይነት ኣብ ቢዝነስን ፖለቲካን ፈላልዮም ክኸዱ ዘይክእሉ እቲ ኤሌክትሪክ ክትቆርፆ ከለካ ብኸመይ መንገዲ ኢኻ ነቲ መንግስቲ ክትኣልዮ ነቲ ህዝቢ ኢኻ ክትጎድእ እምበር እቲ ህዝቢ ኤሌክትሪክ ምስ ጎደሎ ኣንፀርፂሩ ነቲ መንግስቲ ክኣልየ እዩ ኣንፀርፂሩ ዘይኮነ ነቲ ዝነበረ መንግስቲ ኣልይዎ ዘሎ ስለዚ ብሓፈሻ እንታይ ማለት እዩ እዚኦም ሰባት እዚኣቶም ንረብሓ ናይ ህዝቢ ወይ ከዓ ናይ ኣፍሪቃውያን ዘይኮነ ነቶም ገንዘብ ዝብዎምን ብድሕሪ መጋረጃ ስፖንሰር ዝገብሮም ናቶም ረብሓ ስለ ዝሰርሑ ካብዚኣቶም ወፂና ረብሓና በዓልና ክነሳልጥ ኢና ኢሎም ኣለዉ እዞም መራሕቲ እዚኣቶም ኦፍኮርስ እቲ ኢሎሞ ዘሎ ብኣፎም እዩ ብፅሑፍ ኣቕሪቦም ንሓደ ዓመት ድማ ክፅበዩሎም ቅድሚ መውፅኦም እዩ ዝብል እቲ ውዕል ናይ ኢኮዋስ ግን እቲ ኢኮዋስ ወታደራዊ ሓይሊ ጥራይ ኣይኮነን ከም ኢጋድ ብዙሕ ናይ ቁጠባ ርክብ ስለ ዘለዎ ብዙሕ እገዳ ክገብር ክኢሉ ኣሎ ኣብቲ ዞባ እዚ ድማ ኣሜሪካ ነተን ሃገራት ወላ ናፅነት እንተለወን ኪኖ ናፅነተን ሓይሊ ክህልዋ ስለትደልያ ነዚ ሪጅናል ቦዲ ሓያል ክኸውን ትደልዮ ዘላ ኢጋድ እውን ከምኡ ክኸውን እያ ትደልዮ ስለዚ ነታ ኣሜሪካ ዘይትደልያ ሃገር እቲ ሪጅናል ቦዲ ዝበሃል ስለምንታይ የድልዮም ንኣሜሪካ መሲልኩም ንኤርትራ ክግድዋ እንተኮይኖም እንታይ ክገብርሎም ሓንቲ ሃገር ጥራይ ንክትግዶም ከቢድ ስለዝኾነት ኢትዮጵያ ጥራይ ክገብሮ ስለዘይትኽእል ወይ ከዓ ፅቡቅ ስለዘይኮነ ኣብ ዩናይትድ ኔሽንስ እንታይ ይገብሩ ነተን ካልኦት ሃገራት ኣብቲ ውድብ ዘለዋ ጠማዚዞም ንብምለን ኣንፃር እቲ ሃገር ይገብርዋ ኣብ ኤርትራ ዝተገበረ ኬዝ ድማ ልክዕ ከምኡ እዩ ኣብዚኣን ሃገራት ድማ ተመሳሳሊ ኬዝ እዩ ዝረአ ዘሎ ስለዚ ሱዳን ድማ ኣብዚ እዋን እዚ
ካብቲ ውድብ ወፅያላ ኤርትራ እውን ተመሊሳ ኣላ ብወቅዕድያ ተመሊሳ ዋላ ይኮነትን ኣይረኣኹን ግን ኣብቲ ዝግበር ዘላ ኸይባታት ግን ትሳተፍ የላን ስለምንታይ ነቲ ዘሎ ኣካይዳ ስለትቃወሞ ክምለስ ከሎ ኣብቲ ናይ ኬንያ ኣብ ናይሮቢ ከሎ ኣብ ፕሬስ ኮንፈረንስ ዝበሎ ፕሬዚደንት ኢሳያስ እቲ ዕላማ ናይቲ ውድብ ከምቲ ዕላምኡ ክኸይድ ተጀሚሩ ክንሰርሕ ክንዋሳ ንኽእል ኢና እንተዘየለ ግን ኣብ ሓሸውየ ክንሳተፍ ኣይንኽእል ኢና ኢሉ ነይሩ ኣብ ገለ ፖይንት there, against ECOWAS from the three countries. But, looking at their decision to withdraw, is this withdrawal in the best interest of the three countries? Oh, no, not at all. I mean, look, they're going to need to have a visa regime. They're not going to have freedom of movement across the 15-member ECOWAS region. One of them is also saying that they may consider pulling out of the West African Monetary Union, which is the union that pins the West African CFA franc, which is pegged to the euro. So it doesn't make economic sense. This is emotional, it's political. My view is the timing of it is a statement of insecurity by these juntas. Wow. ናይ ብሓቂ ዝገርም እዚ ዛረብ ዘሎ እዚኣቶም ስክሳዕ ክንደይ ድሕር ዘይብሉ ሰረቕቲ ምዃኖም እዩ ዝነግረካ ብጣዕሚ ጌጋዮም ገይሮም ዘለዉ እዚ ከዓ ዘዋፅዎም እውን ኣይኮነን ይብል ኣሎ ዘዋፅኦም ን60 ዓመታት ክምዝመዙ ፀኒሖም እንታይ ኣዋፂዎም እዩ ሓድሽ መንገዲ ክፍትኑ እቶም ህዝብን እቶም መራሕትን ከዓ መሪፆም ኣለዉ እንታይ ይብል ኣሎ ልዕሊ ኩሉ ድማ ካብቲ ናይ ፈረንሳ CFA ወይ ካቲ ፍራንካ ናይ ፈረንሳ ባጤራ ናቶም ንቁጠባ ዝጥቀምሉ ካብ ክወፁ ምፍታን ድማ ብቁጠባት ዝኸፈ ይብል ኣሎ እንታይ ይብል ኣሎ ግን እንታይ ዝብለኩም ዘሎ ፈረንሳ ንባዕላ ዘይትጥቀመሉ ባጤራ ዘይትጥቀመሉ ቢሮያ ትጥቀም ፈረንሳ ነዚአን ሃገራት በዓል ኒጀር በዓል ካልኦት ሃገራት ኣለዋ ማሊ ቡርኪና ፋሶ ካልኦት ዛዕት ሃገራት ተገይረተ ነይራ ቁጠባናተን በቲ ወረቐት ንሳ ፕሪንት ትገብሮ ከም ዝልካዕ ወርቀንን ነዳድየንን ዩራኒየምን ካልእ ማዕድናተንን በዚ ወረቐት ንሳቶም ፕሪንት ዝገብርዎ ጥቕሚ ዘይብሉ ኣብ ፈረንሳ ሻሂ ክሰትየሉ ዘይትኽእል ወረቐት ሃብትናቶም ብዘቑይቖም ቢሮ ኣሽሪፍና ክንበኩም ኢና ንሃብትኩም ይብሎም ነይሮም ካብዚ ነገር እዚ ምውፃእሲ ብኸመይ ጌጋ ክኸውን ዝኽእል ስለዚ we have to be very careful scholars ዶ ምሁራር ዶ ተባሂሎም ዝዛረቡ ብፍላይ ምዕራባውያን ዓለማት ኩላቶም ኣይብልኒ ግን ኣብ ኣፍሪካ ረብሓ ዘለዎም ሰባት ዶክተር ይኹን ወላ ፕሮፌሰር ይኹን ንስርቂ ዘመፃድቕ ነቲ ስርቂ ንኽትቅበሎ ዘራጉድ ዳኣ እምበር ንረብሓ ኣፍሪካ ዝገብሩ ይኮኑን እንታይ ዝብል ዘሎ ዓብ ጌጋ እዮም ገይሮም ዘለዉ እዞም መራሕቲ ዝብል ዘሎ እንታይ ጌጋ ን60 ዓመት ተበሊዖም እቲ ቁጠባናቶም ንኣብነት ኒጀር ተወሲድናሲ መዓት ፀጋ ዘለዋ እያ ቡርኪና ፋሶ መዓት ወርቂ ዘለዋ እያ ማሊ ከምኡ መዓት ወርቂ ኣለዎም ኩላቶም ብዙሕ ዲፖዚት ናይ ተፈጥሮዊ ሃብቲ ኣለዎም እዚ ሃብቲ እዚ ግን ንረብሓ ናይ ፈረንሳይ ነይሩ ፈረንሳ ሓንቲ ናይ ወርቂ ማዕድን ቦታ የብላን ኣብ ዓዳ ኣብ ዓለም ግን መበል ካልአይቲ ድያ ሳልሰይቲ ዝዓበየ ዲፖዚት ናይ ወርቂ ዘለዎ ሃገር እያ ካበይ መፅዩ ካብዘን ሃገራት እዚአን መፅዩ ነዚ ካብዚ ስለ ዝሃደማ ግን ዓብ ጌጋ ገይረ ንብል ኣሎ been frenetic diplomatic travel including to Paris. The chief of army staff of Algeria was in Paris just recently, first visit of such a person for 17 years. President Tinubu Nigeria been there, President Ouattara Cote d'Ivoire been there. And so this is all about politics, but it doesn't make a lot of sense economically. These are small, very weak states. They represent only 8% of the economies of ECOWAS. And so I can see why it makes good headlines, but it doesn't make good economics. So ኢኮኖሚክስ ዝርዳእን ዓብይ ጌጋ ናይ ቁጠባ ረብሓ ክበን ዘይክልን ብስምዒት ዝተገበረ ውሳነን እዩ ዝብል ዘሎ ኦብቪየስሊ ናትሪተዩ እዚ ይመስል ግን ከምዚ ዓይነት ኤግዛክትሊ ነቲ ብድሕሪ መጋረጃ ዘሎ ኤውሮጳዊ ረብሓ ዘንፀባርቕ ከምዚ ኢሉ ይዛረብ ጠቢኹም ንሎ ስለዚ ካብኦም ይረበድ ኣይረበን ኣይፈልጥን እየ ግን እዚ ቋንቋ እዚ ኤግዛክትሊ እቲ ንነዊሕ ዓመታት ኣፍሪካ በይና ክትከውን ኣይትኽእልኒ ኣብ በይና ጠጠው ክትብል ኣይትኽእልና ኒጀርያውያን እንታይ ኢሎሞም ንፈረንሳ መዋዕልኩም ሲ ዝኹል ኣብዛ ከለኹም ሲ ኒጀር በይና ጠጠው ክትብል ኣይትኽእልኒ ኣብዘይ ሓገዝ ናይ ፈረንሳ ትብሉና ነይርኩም መን ሕጂ ኣብዘይ ሓገዝ ጠጠው ክብል ዘይክእል ግን ንሪኦ ኣለና ውፅእ ኢልናኩም ውፃእ ዓብዪ ዘለዎም ንስኹም ኢኹም ንሕና በይንና ክንከውን ንኽእል ኢና እቲ ሽግርና ጥሜትና ክንክእሎ ኢና ውፅእ ኢልናኩም ዘይትወፅእ ትኮይንኩም ሲ መን እዩ ካባና ተፈልዩ ዘይክእል ክነብር ዘይክእል ብቁጠባ መን እዩ ካባና ተፈልዩ ክነብር ዘይክእል ሕጂ ፈሊጥና ኣለና ቀደሙ ንፈልጦ ነርና ሕጂ ግን በሪሂልና ብምባል ኣንስትየን ኣብቲ ኤምባሲ ናይ ፈረንሳ ኣብ ኒጀር ኮይነን ዝተዛረቦ እዩ እዚ Chucks, I want to get your view here. Has the economic body, has the ECOWAS been a little bit too harsh on these three countries? I think they've been very, very harsh. They started off wanting to intervene by taking a wrong step of bullying the Niger Republic, threatening to overrun the country. And that you don't do as an organization. You do not threaten people. You do not bully a sister nation like Niger. And Burkina Faso and Mali and Niger share a common destiny. They have a very strong affinity. The existence from independence, they've had experience with military rule in Burkina Faso. You know, Burkina Faso is famously known by characters like Compaoré and Sankara.
Mali had had the same kind of experience with military shortly after independence, and Niger Republic. And being a member of ECOWAS with these things that has happened, they were led by misguided politicians. All ECOWAS needed to do was to persuade and use the third alternative. So, هجريو التكونتات انتي مسلكم ازيوم سبازياتهم حماق وسانه سلازغبري يكونون وي تمرج اناتهم ايكونن حماق تي كواس نكدهلوم يلو زتخطلو منجدي مليس زناقص نيرو بولي ويكا كمزي بالطعمي كفرارهمن اب عزقت نخاتون زغبرومني بد ازين ريو زلنا كونتكست كبكم انت زباله صرديت نكلو انا let's watch this video. It's not that easy simple كمسلكم ابز حلفوان بريزنت منيستر ጉዳያት ወፃኢ ናይ ኣሜሪካ አንቶኒ ብሊንከን ኣብ ኣገደስቲ ሃገራት ዑደት ኣፈፂሙ ነይሩ ዕላማ ድማ ንምንታይ ከም ዝነበረ ኣብዚያ ዘጅ ትሪእዎ ዘለኹም ርክብ ምስ ፕሬዚደንት ናይ ጋና ክገብር ከሎ ዝተዛረበት ፕሬዚደንት ናይ ጋና ዝተዛረበ ረይዎ ጎረቤቶም እዩ ነዞም ሃገራት ኣካል ናይቲ ኢኮዋስ እዩ ናይ ጋና ናይ ናይጀሪያን ዝገብርዎ ዘለዉ ድማ ንብዙሓት ሰባት ዘሰንበደን ዘቆጥዖም ኩነታት እዩ ዘሎ ዝዋ Today Russian mercenaries are on our northern border. Burkina Faso has now entered into an arrangement to go along with Mali in employing the Wagner forces there. So, ni Minister ጉዳያት ወፃኢ ናይ ኣሜሪካ አንቶኒ ብሊንከን ብዛዕባ ኣብ ቡርኪና ፋሶ ዝግበር ዘሎ ኩነታት ቅሬታ ከም ዘለዎ ናይ ራሽያ ወታደራት ንቡርኪና ፋሶ ክሕግዝዋ ኣትዮም ከም ዘለዉ يخصص هالو مالتي زي بريزنت ناي غانا حجز نخركب قطبا ناي غانا اب صبغ زنبره كن حجي بعداك توحيتو اب عزقتي اب شجر اب طلطل زلو قطباينا نبل زلنا لك كم ناي اثيوبيا اغاطيمو زلو كنتاتيو كلها تنتن امريكا تدغفن هاجرات قطباناتن اب سنكلكل يزلو مخنياتو استسنعه دا نت حزبي كاب حزبي استبغس عداغا دي كورسي بلقحن بغلن استبصح عدا قطبا سلازخونه نخفرس ولا ناي نيجيرياون اب سنكوف زلو قطبا يزبحال اب زوان زي ناي غانا اوريدي كلتا غزي ادو كخفت زي كاله كم ناي اثيوبيا اب ديفولت ستيت اتيا زلا هاجريا سو انتي لي زاربالت مرحناتو اب غانا اب سراويت ناي راشا اب بوركينا فاسو مصي ليلون امريكا فلو يحجز نخد قبر لهم يحتى له باي ذا واي اب كال مصنعاتنا تيجي بصحكو مالتي غانا اب وشت غانا يزبلكم ايربورت له اب ايربورت ناي غانا مالتي اب ترس كتم انكرا هذا كفال تيرمينال ناي ايربورت امريكا تونو دارغا مخنياتو سراويت ناي حزبنا غانا كومو سراويت ناي غانا كاتو يكني نسراويت ناي امريكا ترايو لك بنا امريكا ايميغريشن سيستم زم حدر سلازي نت بوتاتس امريكا تمحضرون تونو كتبل تخليقه يزبحال دا مالتي زي ايكونن سراويت ناي راشا مصي اب حدا بوتا كوفيلو سرحو نخسرح نا بوركينا فاسو نزمص كومبلينز قبر زلو سراويت ناي امريكا اب غانا زيتو كو كفال ناي ايربورت لو انتي اتبو انتي وص غانا ونا يتفلطنيا سو انتينا نزرب زلنا اتي رياليتي سيك ساك انتي ديسكونكتد كوين زلو نمنتاي زخص زلو خنقصلاينا نمنتاي زخص زلو نتاكسناتو كنسمعا زياده تفسير Mali, Burkina Faso and Niger had announced their departure from ECOWAS late last month. They accused the bloc of imposing inhuman sanctions on them following the military takeovers in their countries. The trio recently formed the new Sahel Security Alliance and have turned to Russia for support in their ongoing fight against terror groups. They faulted ECOWAS for allegedly turning their backs on them and not helping them fight insurgents. The regional bloc So, Celestian زين هاجرات امريكان فرنسا بدحري بوركينا بدحري ايكواس كوينن كفرهومن اجداتاتهم مسبز حالهم سلستين ناب راشا ناب تشاينا كدا يحسبالوا اكشلي كيدن مبزحتن درو اب مالي راشا ابي ناي ورقي ريفاينري فابريكا نختحنس اب سممع تبصحيلو ماسك جمر مخانو እዚ ድማ نتهاجر ملو وانነት نايتم عدنا نتمزمزا تريفسي وانነት كم زهلومن مستا هاجر دما بشركነት كسرحو خم زغلو مسراشا تسمعهم አለው ተመሳሳሊ ቻይና አብዙሕ ዲል ጌራላ ኣብዘን ሃገራዚያተን ስለዚ አሜሪካ እንታይ ትፍሕር ዘላ ብዙሕ ግዜ ብፍላይት ናይ ቡርኪና ፋሶ ክንደይ ግዜ ከባቢ አይደን ነው ቁጥሪ ይፈልጦኔ ፈተነ ቀትለ ተገይሩሉ ኦሬዲ ስለዚ ከአሊዎም በኩሉ መንገድ ይፍትኑ ከም ዘለው ይዝንገር ክንደይ ግዜ ፈተነ ቀትለ ይፍተን ብዙሕ ነገራት ንከዓልዎም ብዙሕ ከም ዝፍተን ዘሎ ዘይተፈተነ ነገር የለን ጁን ስቲል ኣብ ስራሕ ከም ዘለው ይዝንገር ሶ እዞም ሃገራዚያቶም ሕርያናቶም ንኸይገብሩ ዝግበረሎም ዘሎ ጸቅጥ ብዙሕ እዩ
راشا كتحجزهم كم تدلي يفلت يجن أبزو وانزي راشا نبعلا أبي وقت تصميدا زل هجري أمبر I think they could really help them كحجزهم سم خالو بحاله مستي هلخ مسم عرباين هجرات حيزهم مزلو أبز كن ردوز لنا بفلا كم بعراشا أبوش تعدن بزوج تجاتا زلون هجراتي شلوانا تنكعبيا عقمنا تنكعبيا أمريكا عصوا جيرا خيت عصوني عند في التنازل لو أمبر راشا جينا أبوش تعدى زلو تجاتاتهم كنت كم زي كالت هجري سلازي بعد فرنسا جن ولا حنت تاني كون زي بلا عدي زلون ولا حنت يبلون تعدي سلازي كاب أفريقيا كمزمزا جدا يعني أوروبايين هجرات أمريكا أبعدنا بزوج تجاتات الله جن أمريكا كابية تهانيزا كابس السعي مزمزانا يكالوس تهانيزا هجري أوروبايين لك كمو نخالوت مزميزوم يم هجرهم هنيج أمزلو تشاينا جن بسعرهم يم بناتهم تجاتاتن دخامن أمريكا بزجبروتو جيجا كامبانيتات ناتهم ناب تشاينا سلسلة بخمسة يم تهانيج there is a huge difference نملا سبتاني na America. A mine in southern Burkina has been allocated to them as a form of payment for their services. Prime Minister of Burkina Faso in the last 10 days has been in Moscow. And to have them operating on our northern border is particularly distressing for us in Ghana. Apart from not accepting the idea of great powers once again making Africa the theater of operation. واو زحفريز ما راح يزي نبعك تصفاز نبرة ما راح يدبها النيرو بوركينا فاسو ناس أزقونت هجريا لولا ونزل له هجريا مس راشا ديل انت جيران تاي تجمع له مس فرنسا ده أمريكا ده يلمن يلا نسو واو it's so زحفرينا أفريقيا أو مراحي كم زيلو أبناء كالوت هجر ربحاتيو انتي راشا ومتي انتي تجبر كناها كما خا تا أمريكا مسوز زارب زلو سوبر باوري زنتايو بقى حجز جنزب نخركب نتهم قربابتو ولا حوي تو راشا ناب بوركينا فاسو انت متيا مس عندنا نتو عندنا ديل انت غيرهم انت تجمعلو بس أمريكا ده ديل غير كا ايربورت ناتكا أمريكا كم ناتا تتقم اللي لا اليوم راح تزياتهم قد really puppet leaders نربحانا يتهجر ديكونس ننا أمريكا ربحات تطوزوا باليوم لذي زيد ما تريا يخاب وقعي أبستفل عليها كايداناتهم زر أرباناتهم أن ريا ينملا سابزيا حد زربان لاتنا of negotiating the military out of power, but it chose to bully Niger Republic and therefore forcing them together to say no. So I think that they overstepped their bounds, by wanting to intervene the way they did. They've subpoenaed now, but the wrong step has already been taken, and it's been followed by sanctioning them, and that's another wrong step. When you have situations like that, you persuade, you use diplomacy and other carrots to bring them back to give up power. كالد ما انتهي بلالو ناي بحكي ازوم حجرازياتهم زقدسون يرتو زغونتي كواس اكند مفرهن قدان وتحضروا متنقطاتات زقبر دبلوماسي غيرو كامن محجزه ويكا دبلوماسي كقدم مخاله ناي ايكواس خطلو زلو بوليجن حيلون يبلون كقبر عقمون يبلون اكشلي جن كفراري يغليو نتن حجرات دما هيوت نايتوم زيغاتات ككابد غليو مليسو صلي كم زلوا تزبي مليسو هلخ كم زلوا يقبر زخل امبر كم صوا زخلو كم زي لك قدرو ازيوم الوا خبز قبرنا عمتات قصيل له لو تقبر زخلو انت زخل نيرو متقبر نيرو. I want to get your view here, David. Did ECOWAS overstep its mandate? Has it been too harsh on these three countries? Well, I think if ECOWAS has thought about the secondary impact, the third order effect or the unintended consequence, I think we will not be where we are. I think what ECOWAS was going by the books. I mean, of course, the ECOWAS Lomé agreement makes it very clear that unconstitutional removal of power has consequences. But I think where ECOWAS hit the crossbar, I call it, is at the point at which it used the threat of a military intervention instead of kind of prioritizing a negotiated settlement. I mean, of course, ECOWAS would argue that they were doing it simultaneously, but I think the threat of a military intervention would have been off the table altogether or completely. We had argued that from the start. So I think this would be seen by ECOWAS as of its own making, and this is why, as we speak, there's an ongoing conference which ECOWAS is holding to kind of train its members on how to negotiate, how to communicate during conflict. So بحفش أنت يبلالو تم أفريقيا زاربوا زلون تزارا زاربوا زلون بحكي زفل عليه أزيد ما يتذكرنا إذا انترفيو زمزة هو طيب للوسم of course تي كواس كم مفرار هيك كم يفتينو مغنياتو كاب ديمقراطي إن بحد علوا منجسك خيات كله سكم تكوسد على لوجن كابزن العلوسيت كم تزغل زنا بره discussions diplomacy إيو قوانير و بوت هدراو حيل مفرح
ውፅኢት ኣይመምፅኦ ነይሩ ሕጂ ድማ እዚአን ሰለስተ ሃገራት ኣገደስቲ ሃገራት ብምእላየን እንተ ንሓዋሩ ክለያ ወሲነን ኮይነን ነቲ ኢኮዋስ ብጣዕሚ ፀገም ክፈጥረሉ እዩ ምክንያቱ ሓይሊ ናቱ ብመንፅር ይጎድል ኣሎ ልዕሊ ኩሉ ናይጀርያ ብዙሕ ረብሓ እዩ ዘለዋ ብሰንኪ እዚ ናይ ኢኮዋስ ኣቦ ወንበር ስለትበሃል ብዙሕ ገንዘብን ብዙሕ ረብሓን እዩ ዘለዋ ካልእ ሓደ ካብቶም ኣብኡ ዝነበሩ መራሕቲ ናይ ዲሞክራሲ ዝበሃል ሴኔጋል ንባዕሉ ካብ ስልጣን ምውራድ ኣብያ ኣብዚ እዋን እዚ ኣብ ሽግር ኣላ ስለዚ እቲ ምዕራብ ኤውሮጳ ዝበሃል ብሓፈሻ ምዕራብ ኣፍሪካ ካብ ሰንትራል ኣፍሪካ ክሳብ ምዕራብ ኣፍሪካ ዘሎ ኩሉ እቲ ህዝቢ ዕጋበት የብሉን በቶም መራሕቱ ዕጋበት የብሉን እዚ ኸ እንታይ እዩ ናይጀርያ ብፍፁም ዕጋበት የብሎም በቶም መራሕቲ ናቶም ስለምንታይ ብልሽውና መዓት ፀጋታት ዘለዋ ሃገር ክነሳ ክሳብ ሕጂ ንረብሓ ናይቲ ሃገር ከረባሕ ኣይከኣለን ሓደ ካብቲ ነዚ ኩነታት እዚ ፅቡቅ ገይሩ ክገልፀልና ዝኽእል ኣብ ኩነታት ክንርኢና ምክንያቱ እታ ቪድዮ ከይትነዋሓና እምበር ብዙሕ ነገር ምናልባት ንእሽተይ እቲ ምዕራባዊ ክዛረብ ከሎ ክንሰምዖ እስከምዚ Mali, Burkina Faso, and Niger. And what would this all mean for a political transition? The reality is there's been plenty of mediation by all sorts of people going to Niamey and Ouagadougou and Bamako. On Nigeria, for example, on Niger, you had the Sultan of Sokoto, a very influential individual who's been trying to mediate. And it has all been about the timetable of transition to return to constitutional rule and then elections. And my view is that that once you get men in uniform into political position, they start to become politicians and they start to become increasingly interested in the trappings of power, not being technical people any longer. And this. ብሓቂ እቲ ኣዘራርባ ናቱ ናይ ንዕቀት ማይንድሰት ዘለዎ እዩ እንግሊዛውያን ድማ ኣብዚ እዋን እዚ ኣይ ቲንክ ኣብ ዘበነ ምጥፋሾም ዘርእይዎ ዘለዎ ባህሪ እውን ስለ ዝኾነ ሸለሊና ክንሓልፈ ኢና ብዙሕ ኮሜንት ኣየድልዮን እዩ ሕጂ ናብቲ ናይ ፕሬዚደንት ኢሳያስ ቅድም ምስጋረ ሓንቲ ቪድዮ ከርእየኩም ክፍትነ ጀስት ኣብዛ ቪድዮ እንታይ ክንርኢና መሲልኩም ኣብ ኬንያ ሃገረ ኬንያ ከመይ ከም ዝኾነት እዚ ሰብ እዚ ክዛረብ ከሎ ስምዕዎ ተገርም እያ ፕሊዝ ላይ ግበሩ ነዚ ቪድዮ ድማ In this country 6 families and 8,000 Kenyans 6 families and 8,000 Kenyans control 90% of the GDP. ኣብ ኬንያ ይብለኩም ኣሎ ወይ ፀገም ኣብ ኬንያ 8 ስድራ ቤታት ፋሚሊ ማለት እዩ 8 ስድራ ቤታትን 8,000 ሰባትን ስድራ ቤታት ፋሚሊ ኣለዎ ምሽ ከምዚ ፓወርፉል ሃብታማት ፋሚሊ 8 ፋሚሊን ከምኡ ድማ 8,000 ናይ 30 ናይ 40 ሚሊዮን ህዝቢ ሃገር ሚሊዮን ህዝቢ ሃገር ዘለዋ ሃገር እያ እዚኣ 8 ፋሚሊን 8,000 ግለሰባትን 900 ናይ ተቆጠባ ኣብ ኢዶም ይብለኩም ኣሎ 90% of the GDP 8,000 ሰባትን 8 ፋሚሊን ማለት እዩ ስለዚ ኦልሞስት ዝበዝሕ ህዝቢ ኣብታ ሃገር ናይ ባሕቂ ዘገርም ስታት እዩ 90% of the GDP. It's controlled by 8,000 people. 6 families. 6 families and 8,000 people. They control 90%. We are not a country. We are a plantation. We live in people's... we are not a country. We are a plantation. We are not... ሃገር ኣይኮናን ንሕና ኢሉ ንሕና ሓደ ከምዚ ናይ ግዜ ኣብ ግዜ ባርነት ጊላነት ማለት እዩ ፕላንቴሽን ማለት ቶም በራዩ ሰርሑሉ ዝነበሩ ሕርሻ ናይ ሓደ ሃብታም ጻዕዳ ማለት እዩ ስለዚ ንሕና ሃገር ኣይኮናን ናይ ሃብታማት ግራት እዩ ኣብ ኢና ንሰርሕ ዘለና እናበለ ይዛረብ ዘሎ እቲ ጋፕ ኣብ መንጎ ሃብታማትን ድኻታትን ክሳዕ ክንደይ ከም ዝኾነ we are not better off than what used to exist in the medieval times when there was slavery and because we work for Ruto. We work for these 8,000 guys. 6 families. That's why they can afford to buy houses in Dubai at the cost of 210 million, 207 million. That's why. ናይ ባሕቂ ዘገርም እዩ ድሓን እዚኣ ክንሰምዓይና ድሕሪያ ሓንቲ ቪድዮ ላትኒ ቅድሚ ናይ ፕሬዚደንት ኢሳያስ እዚኣ ቪድዮ እዚኣ እስከስምዕዋ ቢካዝ ሓደ ግዜ ኣገደስቲ ሓበሬታ ስለ ዝሓልፈና $1,000 of Bitcoin in 2011, here would be how much it's worth today. 2011. So, እንታይ ብለኩም ኣሎ ብዛዕባ ቢትኮይን ሓደ ፋክትስ ክነግረኩም እያ ክንደይ ግዜ ሓደ ስሕት ኢለና ቢትኮይን የምፃልኩም ኣለኹ እዚኣ ነዚኣ ቪድዮ ዝገብረላ ዘለኹ 50,000 ሓሪሙሎ ቢትኮይን ኣነ ከምዚ ዓይነት ሓበሬታ ዝጀመርኩ ድማ 20,000 ከሎ ቢትኮይን እዩ ስለዚ ክሳብ ክንደይ ይዓቢ ከም ዘሎ እቲ ፖቴንሻል ናይ ዕቤት ንኣብነት ቢትኮይን 1,000 ኣብ 2011 $1,000 ኣብ ቢትኮይን ኢንቨስት ተትገብር እንታይ ምኾነ ነይሩ ይብራላ 2011 ኣነ በኤሮፓ ነይረ I wish somebody told me this ኣብ 2011 $1,000 ኣብ ቢትኮይን ኢንቨስት $1,000 ካ ነይሩ ኒሹ ኢንቨስት ዝገብር ነይረ
Watch If you now. bought $1,000 of Bitcoin in 2011, here would be how much it's worth today. 2011, $1,000. 2012, $17,564. 2013, $44,328. شوف عب كنتشن عصرت حمشتن حدا مليون مبزح نيرو مليونير متغيركو نيرو بشع دولار مالتيو عب كنتشن عصرت شوعتن 3 مليون مخونا نيرو عب كنتشن نو مليون اي بس حنا سوري 4 شح سوري is it no already مليون عب كنتشن عصر شو منتن عب تحايز نبرو مالتيو 4 مليون كون مخالا نيرو it's just insane. 2020, $23,914,000. 2021, $98,003. And as of today, $116 million. So, watch this. إذا كريبتو إذا بيتكوين زبحال بافلوت أنت هتخايو عبو وتسيد كم تزغليو أنت يوم زبلوها بيتكوين لعل أنت حتني يودقن دي بلا بلا تكتشين عصرت حدا أنت تجمر نير كالومي 216 مليون محلوه كان يرو like rich مخان كان يركا وي مخنا نيرنا شع دولار بس نقبر نيرنا بيتكوين and this is the fact volatility نجزيو among volatility risk نزلو في الليك ساب زي تردانا فاينانس كنعوات هاي نخلينا volatility جزياو من قصقاص لعل أنت حتني risk جن زي مفلات رايا بيتكوين كله زخل سلازي رايوا 10 عامات دما صبوق انديكيتور يا بحدا اسيت كلاس كتزارب كلغه 10 عامات وي 10 2 عامات صبوق انديكيشن يزباك عوشت ورعي هذا نجر ورح غيرو كلتا ورح غيرو عامات غيرو كبلخا خلو ايتمنو 10 عامات 10 عامات غيرو كبلاكا خلو جن 10 عامات زغبر performance ناتو صبوق سيلي زباكا and then this is a good picture so please نزي نجر زي ناتكم مصلحت غيركم بصفف منقدي وسانه تقبر لكم ابزي حنت صبوق تزانتالاتو مزنا يلو من زارب لزنا برنات تخيل لسنا دبلو حدا خاطي مش عينا هم بيركا تقطمع تبهال ناي نداد اداغات صباح نغو شفت قبر سلدلو زين هاغرات دي كان ايغنا يغزا ارسل الناس الاولى وحرياتاتن جي او افريقيا عينا تغبرو دلا مسفحفح دبلو ناي دي تراب دبلو حدا خاطي مش عينا هم بيركا تقطمع تبهال ناي نداد اداغات صباح نغو شفت قبر سلدلو زين هاغرات دي كان ايغنا يغزا ارسل الناس الاولى وحرياتاتن مستي فرياتن دشمت قطباتات سلدخون ناو غصو مزبالو ايترفوني ስለዚህ ንዓታተን እውን ክትቀይድ ኣለካ ኦፔክ ፕላስ እንታይ ኢሉ ኣብኡ እንታይ ኣድመፀን ንዓታተን ሃራስመንት ንተህዲድን ምፍራዕን ምጉጣጥን ኣይትቕረቡ ናብ ቻይና ዓይነት ምስ ቻይና ክትሰርሑ ይብልኩም ናይ ሩስያ ማዕለሽ ናቱ ዳይናሚክስ ኣለዎ ሕጂ ግን ቻይና ትኸውን ስለ ዘላ ስጋኣት ኣሎ ስለዚ መብዛሕትአን ምስ ቻይና ጥራይ ኣይኮነን ምስ ህንዲ ምስ ፓኪስታን ምስ ኢንዶኔዥያ ምስ ካልኦት ናይ ኤስያ ሃገራት ዘለዎን ዝተፈላለዩ ዝምድናታት እናዓበየ ይመፅኡ ኢንዱስትሪታትን ከመይ ገይረና ማዕቢለንኦ ቁጠባታትን ኣብ ምንታይ ዝምስረት ዘሎ ናይ ትሕቲ ቅርፂ መደባትን እንታይ ይመስል ዕብየት ናይ ቁጠባታትን ኣብ መወዳእቱ ኸ ነዚ ብዓለም ደረጃ ዝገላበጥ ዘሎ ኩነታት ናበይ ከብል እንድሕልና ሕጂ ትንቕሓት ኣብቲ ዝለዓለ ደረጅኡ በፂሑ ሕርያታትን ምሳተን ናተን ክውስና ኣለወን ኣነ ድሕልወካ ዘለኹ ዝበሃል ዘረባ ተምፅእ ናይ ንጉስ ዓብደላን ናይ ማድሊን ኦልብራይትን ዛንታ ኣሎ ናይ ዝብኢ نوح أنا إيمانياته نحن نحلوكم إنا وتقولوا الله مثل أمثلة هذا قاصاصي حلاوي خلبي خمسلو زبي خير اللي مالتي تزبي كابتن تري نايتو قاصا حنتتين ما الباش أبصم من وصل نيرو أجي تحلاوي قلبي مسمسة مجموعه هدلي ما قلت أنا قاعد يدوبه ما عاد حنت تقبله أين حشك حاجي ومراي نقص عبد الله ده هو مسلاي مالتي ما دين أوبرايتي واد بانو وإذا أنت له أنا ولا يجي تزحل وكا كابتن زسكا كعصرت أسمع هذا ولا غيره أين أنت عارف موضوعه نقول يوم تعرف ما يتغلينا موضوعه كان كم عينت كنيتنا أمره دلو زمدناتات ميوري زمدنا فلان نربح كله زغير زمدنا فلان ስለዚህ ሕርያታት ክትፈልጥ ክትክል ኣለካ ሓላዊ ኢልካ ደምፂ ካዮ ወይ ዘራ ኢልካ ደምፂ ካዮ እንድሕሪ ካብቲ ፀላኢኻ ዝኸፍአ ሳዕቤና ደውርደልካ ኮይኑ ሕርያታትካ ክትፈልጥ ክትክል ኣለካ ብዘይብኡ ግን ዝምስላታት ፀዊዑ ገዲፍካ መፃኢ 5 10 20 ዓመታት ናበይ ገፁ ከይድ እዩ ናይዚ ሕጂ ንሪኦ ዘለና ጥራይ ኣይኮነን ስለዚ ናይ ዞባና ሃገራት መንግስታት ሕሪኦም ማዕራርዮ ክብሉ ኣለዎም ከምዚ ኢሎም ክቕፅሉ ኣይኽእሉን ዝኾነ ሰብ እውን ክፅበዮ ዝኽእል ነገር ኣይኮነን ምስ ከምዚ ዝኣመሰለ ዓለማውን ዞባውን
ምቅያራትን ለውጥን አተሐሳስባታት ናይቲ መንግስታቱን እናቀየረ ኸይድ ኣሎ ኣብ ውሽጢ መስርሕ ይደሎ ኣብ ምስግጋር ይደሎ ኢና ክንዛረብ ንኽእል ግን ቅርፅና ሓዘ ከም ዝኸይድ ጠራጥር ኣይኮነን ኣብ ልልገብት ግን ብጀካ ታህዲድ ብጀካ ምፍራሕ ብጀካ ምጭናቅ ካልእ ሕርያታት የብሎምን በዚ ዘለዎ ቁፅል እዮም ምሳና ኹኑ ወይ ምሳና ወይ እንፀርና ወይ ከምዚ እናበልካ እናፈራርሃካ ዝኸይድ ነገር ኣይኮነን ብረብሓታት መፂኻ እውን ተሪኻዮ ረብሓታቶም ናበይ በይ ንኸይድ ኣሎ ፈሊጦም ክውስኑ ናታቶም ልውላዊ ሕርያ እዩ ደገ ዝመፅእ ከምኡ ገብር ኣይኽእልን እዩ እዚ ገና ኣብ መስርሕ ኣሎ ኢና ክንዛረብ ንኽእል ቅፅና ሓዘ ኸይዲ ግን ኣንፈቱ ንምግማት ዘሸግር ኣይኮነን ናበይ ገፁ ኸይዱ ቁጠባዊ ዝምድናታተን ዋላ እቲ ድሕነታዊ ዝበሃል ስጋኣታት እውን ንገዛ እርሱ ብኸመይ መንገዲ ክትሓዝ እሞ ተሓሳስባ ናይተን መንግስታት ከመይ ክፀልዎ እዩ እንድሕር ኢልካ ንምግመቱ ዘሸግር ኣይኮነን ብኣጠቃላይ ድሚርካ ክትሪኦ ከለካ ግን ኣብዚ ናፃ ዝኾነ ኣተሓሳስባታት እናማዕበለ መፅእ ኣሎ እቲ ናይ ዕብለላ መደባት እናተናዕቀን እናተወስየን ዝኸደሉ ዘሎ እዋን እዩ ኣብ መንጎ ዘሎ ዝተፈላለየ ፈተነታት ናይ ኤውሮጳ ናይ ኣሜሪካ ዝበሃሉ ናይ ነቶ ኩነታቶም ኣመዓራርዮም ናይ ኤውሮጳ ውህደት ዝበሃሉ ከም ብሓድሽ ሃኒፆም ሓድሽ ዝምድናታት ሓድሽ ኪዳናት መስሪቶም ነዚ ከም ማዕራርይዎ ክእሉ እዮም ኣብ ርያድ ተገብረ ኣኼባታት ኣብ ኣሜሪካ ተገብረ ኣኼባት ከይትነውሓና ምንታ ናብ ካልእ ግዜ እውን ከምዛ ክፍትኒ it's really ከምዛ ዝረኣኹማያ ካለወካ ኢሉ ነቲ ገንዘብካ ብምሉእ ኣብ ጅቡ ዘስግር ተኮይኑስ ካብ ሓለዉ ይትረፈኒ ክትብል ትኽእል ኢኻ ናይ ሆፕ ካብዛ ቪድዮ ድማ ብዙሕ ተማሂርና ክንከውን ፕሊስ ላይ ግበሩ ሰፖርት ግበሩ ኣባላት ናይዚ ቻነል ኩኑ ሓገዝ ናይዚ ቻነል ምሃብ ድማ ይተቋርፁ እናበልኩ ናይ ሎም ኣርስቲ ኣብዚ ክውድየ ኣብ ካልእ ክሳብ ንራኸብ ፅፅብቑ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊስ ተጠቐምሉ ውፅኢት ከምፃልኩም ድማ እዩ